መንግስቲ ኤርትራ ምዕሩይን ውሑስን ኣገልግሎት ትምህርቲ ንምርግጋጽ ኣብ ርሑቕ ገጠራት ሃገርና ሓያል ጻዕርታት ኣካይዱን ኣብ ምክያድ ይርከብን ኣሎ። ከም ውጽኢቱ ድማ ተምሃሮ በላሕትን ተወዳደርትን ኮይኖም ኣብ ዝተፈላለያ ኮሌጃት ትምህርቶም ኣብ ምቕጻልን ሞያን ፍልጠትን ዓጢቖም ንኽወጹ ኣብ ዝተፈላለያ ናይ ቴክኒክ ኣሕደርቲ ኣብያተ ትምህርትን ተዋፊሮም ኣብ ዝካየዱ ናይ ልምዓት መደባት ዓቢ ኣበርክቶ ኣብ ምክያድ ይርከቡ ኣለዉ። ኣብ መባእታ፣ ማእከላይን ካልኣይን ደረጃ ኣዕጋቢ መሰረት ወይ ጽቡቕ ድሕረ ባይታ ትምህርቲ ክህልወካ ይግባእ። ብፍላይ ኣብ ናይ ካልኣይ ደረጃ ቤት ትምህርቲ ምስ ተሰጋገርካ፣ ሓላፍነት ክስምዓካን ብሩህ መጻኢኻ ንምርግጋጽ ሓያል ጻዕርን ከተካይድ ይግባእ። በዚ መሰረት፣ ኣብ ዞባ ዓንሰባ ካብ ዝርከባ ካልኣይ ደረጃ ኣብያተ ትምህርቲ፣ ቤት ትምህርቲ ካልኣይ ደረጃ ከተማ ሓጋዝ ሓቒፋቶ ዘላ ጸጋታትን ኣብዚ ግዜ እዚ ብህዝብን መንግስትን ዝተገብረላ ጠመተን ምሉእ ምዕባለታትን ክትረክብ በቒዓ ኣላ። እዚ ጸጋታት መጺኡ ዘሎ፣ እዚ ኮምፒውተራት ኔትወርክ ዝኾነ፣ ኔትወርክ እንታይ ምዃኑ ቁሩብ ዕድል እንተለኩም እቶም ኣጋይሽ ከነርእየኩም ኢና። እዚ ላቦራቶሪ እዩ። ላቦራቶሪ ማለት ቤተ ፈተነ እዩ። እዚ ቤተ ፈተነ ከዓ 40 ሚእታዊት ብፍላይ ኣብ ሳይንስ፣ ኣብ ባዮሎጂ፣ ኬሚስትሪ፣ ፊዚክስ ኣብ ቤተ ፈተነ እዩ ዝካየድ። ሰለስተ መምሃራን ተመዲቦም ኣለዉ፣ ኣብኡ ኣለዉ። እዚ ከዓ ንጥፈቱ የካይድ ኣሎ። ብቕዓት ትምህርቲ ንምምሕያሽ ዝተወስደ ተበግሶታት፣ ቀዳማይ ሪቪዥን ናይ 11 ክፍሊ ካብ ወርሒ 10/31 ጀሚሩ ማለት እዩ። ስቲል ይቕጽል ኣሎ፣ ኣብ ሰሙን ሰለስተ ግዜ። ካሊእ ክልተ ግዜ ርክብ ብምግባር ምስ ወለዲ 11 ክፍሊ ውጽኢት ናይ ደቆም ካብ 30 ኣብ ወርሒ 12 ከም ዝርኢ ተገይሩ። ከምኡ ነቲ መደብ እትከታተል ሓሙሽተ ዝኣባላታ ኮሚተ ቆይማ፣ ሰለስተ ግዜ እውን ኣብ ምምሃር ምስትምሃር ንዘሎ ምዕባለታት ንምክትታል ሱፐርቪዥናዊ ስራሕ ኣካይዳ ማለት እዩ። ብሓፈሽኡ ኣብ ታሽዓይ ክትሪኦ ከለኻ ኣብቲ ናይ ማሕበራዊ ትምህርቲ ዝሓሹ እቲ ውፅኢት፣ ኣብቲ ናይ ሳይንስ ጎንና ግን ድኽም ዝበለ ይመስል። ንቐፃሊ ጽዑቕ ምክትታል ወይ ጻዕሪ ዘድልዮ ማለት እዩ። ቤት ትምህርቲ ካልኣይ ደረጃ ከተማ ሓጋዝ ኣብ ዓመተ 2012/13 ተሃኒጻ ግቡእ ኣገልግሎት ዝጀመረት ኮይና፣ ካብ ከተማ ሓጋዝ ንሸነኽ ምዕራብ ትርከብ። ህዝብን ምምሕዳርን ከተማ ሓጋዝ፣ ኮርፖሬሽን ሓይሊ ኤሌክትሪክ ዞባ ዓንሰባን ከምኡውን ንጥፈታት ቤት ትምህርቲ፣ ሚኒስትሪ ትምህርትን ተዋሂዶም ነቲ ዝነበረ ጸገማት ንምብዳህ ተዋፊሮም። እንዳ ኣትሌኮ ሰልፍ ኩሉ መስኡሊን ሙዲርየት ሓጋዝ ወሰይድ ሳልሕ እብራሂም መስኡል ፈርዕ ተዕሊም ብሙዲርየት ሓጋዝ ወሳደ المحترمون آباء وأمهات ومدرسين وطلبة ኣሰናይ እትላ ኣብጽሓና እግሪ ይበል እፈትህ። ዝሓበረ ሓፋሽ ዓጋት የብሉን ከም ዝበሃል፣ ውህደትን ጥምረትን ኩሎም ዝምልከቶም ኣካላት ብምስማሩ፣ እቶም ናይ ሎሚ ዕምባባ ናይ ጽባሕ ፍረን ኣውሓስቲ ሃገርን መንእሰያት እፎይታ ክረኽቡን ከይተሰክፉ ክመሃሩን በቒዖም ኣለዉ። ወይ ዓበይቲ ነዚ ኣምሂሩ ኣብ ዓዱ ኮይኑ፣ ኣብ ርግኣቱ ኮይኑ ዝቃለሶ ዘሎ፣ እንድሕሪ ሕጂ እውን እቲ ቅድሚ ሕጂ ብሕማቕ ርእይዎ ዝነበረ ኣብ ጽቡቕ ክበጽሕ፣ ወይ ዝተረፉ እውን ከምቲ ናቶም መጺኦም ዓዶም ከገልግሉ፣ ብዓነኛም ገጾም ኣይከዱ ማለት እምበር ጽቡቕ እየ ዝብል ኣነ። ካልኣይ ደረጃ ቤት ትምህርቲ ከተማ ሓጋዝ ካብ ኩለን ናይ ማእከላይ ደረጃ ዝመሃሩ ተምሃሮ ተቐቢላ ስለ እትምህርን፣ ተምሃሮ ብቕዓቶምን ጻዕርታቶምን ዘፍስሱላ ከም ምዃና መጠን፣ እቲ ኣሸጋሪ ኮይኑ ዝጸንሐ መካበብያ፣ ማለት ቀጽሪ ካንሸሎ፣ ተፋሪቑ ስለ ዝነበረ፣ ብህዝባዊ ማእቶት፣ ማለት ብኮሚኒቲ ክዛዘም ክኢሉ። ሳልሳይ፣ ምምጻእ ሓደስቲ ኮምፒውተራት ኣብ ወርሒ 12 31 መጺአን ኣለዋ ማለት እዩ። ራብዓይ ንጥፈት ዳታቤዝ ናይ ተምሃሮን መምህራንን ምሉእ ሓበሬታ ኣብ ዳታቤዝ ምስፋር። ከም ሓምሻይ ዲጂታላዊ ቤት ንባብ ከምኡ እውን ኔትወርክ ናይ ኮምፒውተራት። ሻዱሻይ ቴሌፎን ቤት ትምህርትን ካራባታ ንተምሃሮ ምዝርጋሕን። ከም ሻውዓይ ንጥፈት ምብጻሕ ሳዋ ንተምሃሮ 12 ክፍሊ ምስ መሻርኽትን ካልኦትን ወለድን ማለት እዩ። ኮለልን ምብኻንን ግዜ ብኢድ ምጽሓፍን ተሪፉ፣ ኩሉ ስርሓት ናይታ ቤት ትምህርቲ ብዝቐልጠፈን ብዝጸፈፈን ክሳለጥ ክኢሉ። ብፍላይ ከተማ ሓጋዝ ጸሓይን ሃሩርን ዝዓብለሎ ኩነታት ኣየር ስለ እትውንን፣ ኣየር ኮንዲሽነራት ማለት ቬንቲሌተር ኣብ ነፍሲ ወከፍ ክፍልታትን ቤት ጽሕፈታትን ስለ ዘሎ፣ ኣስተርሒኻ ንኽትመሃርን ንኽትሰርሕን ምቹእ ባይታ ዝፈጥር ሃዋህው ተረኺቡ ኣሎ። ብቕዓት ትምህርቲ ንምምሕያሽ ዝተወስደ ተበግሶታት፣ ቀዳማይ ሪቪዥን 11 ክፍሊ ካብ ወርሒ 10 31 ጀሚሩ ማለት እዩ። ስቲል ይቕጽል ኣሎ፣ ኣብ ሰሙን ሰለስተ ግዜ። ካሊእ ክልተ ግዜ ርክብ ብምግባር ምስ ወለዲ 11 ክፍሊ ውጽኢት ናይ ደቆም ካብ 30 ኣብ ወርሒ 12 ከም ዝርኢ ተገይሩ። ከምኡ ነቲ መደብ እትከታተል ሓሙሽተ ዝኣባላታ ኮሚተ ቆይማ፣ ሰለስተ ግዜ እውን ኣብ ምምሃር ምስትምሃር ንዘሎ ምዕባለታት ንምክትታል ሱፐርቪዥናዊ ስራሕ ኣካይዳ ማለት እዩ። ርእሰ መምህር ካልኣይ ደረጃ ቤት ትምህርቲ ከተማ ሓጋዝ መምህር ነጸረኣብ ኣዛዚ ብዛዕባ ምዕባለ እታ ቤት ትምህርትን ተኣታትዩ ዘሎ ጸጋታትን ኣመልኪቱ ከምዚ ይብል። ብ521 ተምሃሮ ማለት ታሽዓይ ክፍሊ 232፣ ካብዚኣቶም 99 ደቂ ኣንስትዮ፣ 10ይ ክፍሊ 184 ተምሃሮ፣ 93 ደቂ ኣንስትዮ፣ 11 ክፍሊ ድማ ሳይንስ 43፣ ጨርቂ 62፣ 105 ተምሃሮ፣ ብጠቕላላ 521። ብ32 መማህራን፣ 20 ኣብቲ ንጡፍ ናይ ምምሃር ምስትምሃር ዝርከቡ፣ እቶም 12 ከኣ ኣብቲ ናይ ምሕደራዊ ጉዳያት። መምህር ነጸረኣብ፣ ዲስፕሊንን ግቡእ ስነ ምግባርን ተምሃሮ መሰረታዊ መበገሲ ናይ ሓደ መንእሰይ ከም ምዃኑ መጠን፣ ወለዶምን መምህራኖምን ከኽብሩ፣ ጸጉሮም ብግቡእ ተቐምቂሙ፣ ኩሉ ተምሃራይ መለለዪ ዲቪዛ ምስ ክራባትኡ ለቢሱ፣ ብሕጊ ቤት ትምህርቲ ተቐይዱ ንኽጓዓዝ ዝገበርዎ ጻዕርታት ከም ዝተዓወትሉ ጠቒሱ። ኣብ ትምህርቶም በላሕትን ተወዳደርትን ኮይኖም ንኽወጹ ብዝተገብረ ወፍሪ እውን ኣተባባዒ ኮይኑ ተረኺቡ። ኣብ መንጎ ተምሃሮ ናይ ቋንቋ እንግሊዝን ካልእን ንምምዕባል ዲቤቲን ኣብ መንጎ ታሽዓይ፣ 10ይ፣ 11 ኩሎም ተኻይዱ፣ ኣብ ወርሒ 1 ማለት እዩ። ካሊእ ነጻ ናይ እንግሊሽ ክላስ ንታሽዓይን 10ይን ንሓደ ወርሒ ዝኣክል ካብ 26 ታሕሳስ ሂብና፣ ብናይ እንግሊሽ ዲፓርትመንት ዝተወደበ፣ ንዕኦም እውን ከይመስገናዮም ክንሓልፍ ኣይንደልን። ካብቶም ኣብዛ ቤት ትምህርቲ ትምህርቶም ዝከታተሉ ዘለዉ 600 ተምሃሮ፣ እተን ልዕሊ ፍርቂ ደቂ ኣንስትዮ ብምዃነን፣ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ልዑልን ዝነኣድን ምዃኑ መምህር ነጸረኣብ ወሲኹ ይገልጽ። ሓሊፎም 55 ሓሊፎም ኣለዉ ብቋንቋ እንግሊዝ። ኣብ ማታማቲክስ 125 ሰባት ተሪፎም 92 ሓሊፎም። ኣብ ባዮሎጂ ኩሎም ታሽዓይ፣ ካብ ታሽዓይ 1 ክሳብ ታሽዓይ 4 ማለት እዩ። 158 ተሪፎም 59 ሓሊፎም። ኣብ ኬሚስትሪ 151 ተሪፎም 66 ሓሊፎም። ኣብ ፊዚክስ 171 ተምሃሮ ተሪፎም 46 ሓሊፎም። ኣብ ጂኦግራፊ 92 ተምሃሮ ተሪፎም 125 ሓሊፎም። ኣብ ሂስትሪ 48 ተምሃሮ ተሪፎም 169 ሓሊፎም። ኣብ ፊዚካል ኤዱኬሽን ወይ ስፖርት 34 ተምሃሮ ተሪፎም 183 ሓሊፎም። ብሓፈሽኡ ኣብ ታሽዓይ ክትሪኤን ከለኻ ኣብቲ ናይ ማሕበራዊ ትምህርቲ ዝሓሹ እቲ ውፅኢት፣ ኣብቲ ናይ ሳይንስ ጎንና ግን ድኽም ዝበለ ይመስል። ንቐፃሊ ጽዑቕ ምክትታል ወይ ጻዕሪ ዘድልዮ ማለት እዩ። 184 ዝበልናዮም 15 ተምሃሮ ኣቋሪጾም ማለት እዩ። 98 ተሪፎም ብቋንቋ እንግሊዝ፣ 70 ተሪፎም፣ 101 ሓሊፎም። ኣብ ባዮሎጂ ወይ ስነ ህይወት 84 ሰባት ተሪፎም፣ 85 ሓሊፎም። ዳርጋ ፍርቂ ማለት እዩ እዚ። ኬሚስትሪ 102 ተሪፎም፣ 67 ሓሊፎም። ፊዚክስ 109 ተሪፎም፣ 60 ሓሊፎም። ኣብ ጂኦግራፊ 39 ተሪፎም፣ 130 ሓሊፎም። ኣብ ሂስትሪ ወይ ታሪክ ተሪፎም፣ 144 ሓሊፎም። ኣብ ፊዚካል ኤጁኬሽን 12 ተሪፎም፣ 157 ሓሊፎም። ኣብ ቢዝነስ 79 ተሪፎም፣ 90 ሓሊፎም። እዚ እውን ተመሳሳሊ ፊዚክስ ከምኡውን ማተማቲክስ ትሕት ዝበለ ሬዛልት ኣሎ ብሓፈሽኡ ማለት እዩ። እዚ ኸዓ ሓደ ካብቲ ቀንዲ ከም ምኽንያት ንብሎ ንሕና ኣብ ታሽዓይ ክፍሊ 78 ሰባት ዝደግሙ ኣለዉ ክላስ ሕጂ ዝተረፉ ኣብ 10ይ 46 ሰባት። እዚ እውን ሓደ ክፍሊ እንግሊዝ 39 ሰባት ተሪፎም፣ 58 ሓሊፎም። ቁጽሪ 23 ተሪፎም። ባዮሎጂ ኣብ ሳይንስ ማለት እዩ፣ ሓሙሽተ ተሪፎም፣ 37 ሓሊፎም። ኬሚስትሪ ሸውዓተ ተሪፎም፣ 35 ሓሊፎም። ፊዚክስ 14 ተሪፎም፣ 28 ሓሊፎም ኣለዉ። እዚኦም እቶም ናይ ሳይንስ ማለት እዩ። ኣብ ጂኦግራፊ ነቶም ኣርትኻ ሽዱሽተ ብጂኦግራፊ ተሪፎም፣ 49 ሓሊፎም ኣለዉ። ዘገለ ጤና ኣሎ ማለት እዩ። ፊዚካል ኤጁኬሽን 17 ሰባት ተሪፎም፣ 38 ሓሊፎም። ኣብ ቢዝነስ ትሽዓተ፣ ሳይንስ ሓደ ሰብ ተሪፉ፣ 41 ሓሊፎም ማለት እዩ። እዚ እቲ ሓፈሻዊ ብዓይነት ትምህርቲ ክኸውን ከሎ ብክላስ ዋይዝ ተዳሪናዮ ኸዓ ኣጠቓሊልና ተዳሪናዮ ሓንቲ ክላስ ሓሊፋ ኣላ ማለት እዩ። ኣብ 10ይ ኣርባዕተ ክላስ እዮም ዘለውና። ኣብ 10ይ ሓደ 20 ደቂ ተባዕትዮ፣ 24 ደቂ ኣንስትዮ፣ 44 ተምሃሮ እዮም ተመዝጊቦም። ካብዚኣቶም ዝተረፉ 12 ደቂ ተባዕትዮ፣ 15 ደቂ ኣንስትዮ፣ 27፣ ብሚእታዊት 61.4። ዝሓለፉ ሸውዓተ ደቂ ተባዕትዮ፣ ሸሞንተ ደቂ ኣንስትዮ፣ 15፣ ብሚእታዊት 34.7። ኣብ 10ይ ክልተ 29 ደቂ ተባዕትዮ፣ 18 ደቂ ኣንስትዮ፣ 47 ተምሃሮ እዮም ተመዝጊቦም። ካብዚኣቶም ክልተ ደቂ ተባዕትዮ ኣቋሪጾም፣ ዘቋረጸት ጓል የላን ኣብዚ ክላስ። ጠቕላላ ክልተ፣ ብሚእታዊት 4.2። ዝተረፉ 14 ደቂ ተባዕትዮ፣ 10 ደቂ ኣንስትዮ፣ 24፣ ደቂ ኣንስትዮ 21፣ ብሚእታዊት 44 ነጥቢ። ኣብ ቤት ትምህርቲ ካልኣይ ደረጃ ከተማ ሓጋዝ ኣብዘን ዝሓለፋ ውሑዳት ኣዋርሕ መስመር ሓይሊ ኤሌክትሪክ፣ መስመር ማይ፣ ምዝዛም ቀጽሪ ቤት ትምህርቲ፣ ታቤላ፣ ውሑስን ዲሲፕሊንን ተምሃሮ ካልእን ካብቶም ብልዑል ጻዕርን ውጽኢታትን ካብ ዝተዓሙን ጎሊሖም ዝረኣዩን ስርሓት ኮይኖም፣ ኣብዚ ግዜ እዚ ድማ ኣብ ወርሒ ለካቲት ተኣታትዩ ኣገልግሎት ክህብ ዝጀመረ ዲጂታል ላይብረሪ ኣብ ህዝብን ተምሃሮን መምህራንን እፎይታ ፈጢሩ ይርከብ ኣሎ። ኦኬ፣ ሕጂ እዘን ዕላማ ናይዘን ላብ ኢና ክንርኢ። ብሓፈሻ ዕላማ ናይዚ ላብ እንታይ እዩ ዘሎ? ንቕሓት ናይ ተምሃሮ ንውስኾም፣ ነቶም ዘይብሎም ከዓ ብሓፈሻ ሌላ ናይ ቴክኖሎጂ ክንገብረሎም ማለት እዩ። ዘለዎም ምስኦም እንታይ እዩ ዘሎ? ብዛዕባ ምዝንጋዕ ጥራሕ እዩ ዘሎ፣ ብዛዕባ ደርፍታትን ፊልምታትን እዩ ዘሎ። ሕጂ ንሕና እንታይ ኢና ብኸመይ እቲ ኣብ ከባቢኦም ዘሎ ናይ ቴክኖሎጂ ጸገም ኣብ ኣካዳሚ ኣብቲ ትምህርቶም ከዓ ብኸመይ ይዓብይሉ ቁሩብ ሌላ ክንገብሮም ኢና ማለት እዩ። ኣካላት ኣለና። ኣብዚ ዓይነት ናይ ልቢ ክንርኢ ኢና። ዝነበሩ ካብ መጻሕፍቲ ኣብዚ ኸዓ ምንቅስቓስ ዝተሰነየ የርእይዎ ማለት እዩ። That pumps blood to all parts of the body. It can be divided into two cavities. The left cavity takes oxygen-rich blood from the lungs and returns it to the body. ባዮሎጂ ሕጂ እንታይ ሽሙ ይኮነ ኮምፒውተር Each side of the heart has an ባዮሎጂ ክትመሃሩ which draws blood out from the veins, በዚ መንገዲ and a ventricle, በቲ ዘለዎ which pushes the blood out of the veins. ብሓገዝ ናይ ቴክኖሎጂ ብዙሕ ነገር ክስራሕ ተኻኢሉ ኣሎ። ቅድሚ ሕጂ ድሩትነት ዘለዎ ናይ ቀደም ዓይነት ሲስተም ኣብ ሰሌዳ ጥራይ ነይሩ መግለጺ። ብስእሊ፣ ብቪድዮ፣ ብኻልእ ሲስተም ክንመሃሮ ዝግባኣና ተደሪትና ነርና። ሕጂ ግን ጸገም የለን። ዓብ ላይብረሪ ኣብ ሓንቲ ንእሽተይ ፍላሽ ሒዝናዮ ንኸይድ። ብዙሕ ዘይትምንሃ ኣዝዩ ከቢድ እዩ። እዚ ብምግባርና ግን ኩሎም ናይ ኬሚስትሪ ናቱ ዝመጽኡ ክምህር ይኽእል፣ ናይ ባዮሎጂ ከምዚ ናይ ልቢ ዝረኣየትና፣ ናይ ጂኦግራፊ፣ ካልኦት ካልኦት መምሃራን። ካልእ ገለ ተቓዊሙ ዋዕላ ኣብዚ ብምስዓብ ኩሎም ተምሃሮ ምኽሪ ይገብሩ። ሚንስ ኣብዚ ዘሎ ተምሃራይ ኩሎም ይተባበሩ፣ ሼር ገይሩ። ኣጋጣሚ እዛ ዝረኸብኳ ፕሮግራም እያ። ቅድሚ ሕጂ ናይ ኣራንሾኒ ሕብሪ ዘለዋ ብዓረብ፣ ብእንግሊሽ፣ ብትግርኛ ዝተዳለወት ናይ ምዝገባ ሕጂ ተን ዝኾነ ርእሲ ዘሎ ሕጂ ገዝፃዕናያ ካብኣ ኣብ ደገ ኮይኖም ኣብ ስጋዕ 100 ሜትሮ ወላ ደገ ኮይኖም ኖርማል ኣብ ከሎ እንታይ ሽሙ ክገብሩ። ኣብዚ ዓለምና ትምህርቲ ብዝፈጠሮ ዕድላት ኣብ ሓንቲ ንእሽቶ ደንበ እናተጠርነፈትሉ ትመፀሉ ዘላ ህሞት ብዝተፈላለየ መራኸቢታት ንኽትመሃር፣ ክትዘናጋዕ፣ ሓበሬታ ክትረክብን ተኻኢሉ እዩ። ኣብ ንእሽተይ ነገር ጌርና ኣለና፣ እቲ ቴክኖሎጂ ዝሃበና ጸጋ ማለት እዩ። ደቅና ቅድሚ ሕጂ ዓሚ ሞባይል ሒዞም ዝመፁ ተምሃሮ ንቐፅዕ ነርና። ሎም ዓመት ግን ሞባይል ንመምሃርን ምስምሃርን ከም ትጠቅም ጌርና ኣለና ማለት እዩ። እዚ እንታይ እዩ? ተበግሶ ናይ ተምሃሮ እንተዳሃልዩ እዩ። ብዘይክኡ እተን ኮምፒውተራት ቅድሚ ሕጂ ንዛረበለን ዝነበርና ሓጋዝ ኣይተምሃርናን፣ ሓጋዝ ከምዚ ጎደሎ ኣለና ንብሎ ዝነበርና ድሕሪ ሕጂ ብዛዕባኡ ክነመኽኒ ይኮንናን። ኣብዛ ቤት ትምህርቲ ዲጂታል ላይብረሪ ብምትእትታው ነቶም ኣብ ርሑቕ ገጠራትን ዓበይቲ ከተማታትን ዝርከቡ ተምሃሮ ብምዕሩይ ኣገባብ ንኽጥቀሙ ነቲ ዕድላት ብሓባር ክቋደስዎን ኣኽኢልዎም እዩ። ኮምፒውተር ግን ፈረስ ናበይ ዘብፅሓካ? ናብ ቦታ ውግእ ዘብፅሓካ እምበር ንሱ ዓወት ኣየምፅኣልካን እዩ። እታ ዝዓበየት ነገር ናይ ተምሃሮ እያ። ሕጂ እውን ወለዲ ክንብል ንኽእል ኢና፣ ተምሃሮ ክንብል፣ መምሃራን ክንብል ንኽእል ኢና፣ ካልእ ጸገማት ክንጠቅስ ንኽእል ኢና። ዝዓበየ ጉዳይ ግን ኣብ ዕቆ ተምሃሮ እዩ ዘሪፉ ዘሎ። ዘየንብብ ተምሃራይ ሓንቲ ክኸውን ኣይክእልን እዩ፣ ክወዳደር ኣይክእልን እዩ። ፍልጠት ሓይሊ እዩ ከም ዝበሃል፣ እቲ ሓይሊ ካብ ወለድን መምህራንን ተበጊሱ ብሉጽ ፍልጠት ይፈጥር። ፍልጠት ድማ ምዕባለ ሓንቲ ሃገር ዘረጋግጽ ረቂቕ ሓይሊ እዩ። ብሩህ መጻኢ መንእሰያት ኣውሒሱ ንወለዶታት ዘሰጋግር ታሪኽ ምርምራዊ ስራሓት ድማ የረጋግጽ። ለዓቤት እጃም ናይ ዋልዴን ትለነቀስ ላለ ብላ ለተምሃሮ ግለ ዋልዴኖም እንደ አፍራው ዓላ ኬፎም ገይሶ ሰበት ሃለው ወነቲጀት እግል ውላዱ ሖት ነቲጀት ናይ ውላዱ ለለትዓበር እግል ልድረስ ለለሐዴ ሙደርሲን በስ ናዮም ክማ ለቤለው እንደ ለመጦም እግል አድርሶቱ። ላኪን ያነ ምን ጃንብ ናይና ደዮም እለ ነቲጀት ለዮም እንሰሞ ለዓና ለለኸጅል ትዛቱ። አጀኒትና ማዕናሃ ዮም እንደ ይንሪኦም ሊመጠው ዮም ሊመጠው ሃለው ዋልዴን። ዮም ዲብላ ካን ሊሓድረው ሃለው። ለበድሐ ዋልዴን ማጣም ይሃለው። ዲብላ መድረሰት እግል ንድረስ ወአጀኒትና እግል እንትል ደረጀት ልብታሕ ወእግል ልንፋዕ ገባ ምን ገቢ ዋልዴን ሕና ናይና እግል ጃም ናይና እግል ነህርስ ብና። ዓሚ ትምህርቲ ክንዓጽ ከለና ዝዝወረ ሕሳብ ወይ ከዓ ኣብ ባንኪ ዝነበረና ገንዘብ 85,132 ናቕፋ መበገሲ ማለት እዩ። ናይ ለብዘበን ኣታዊታት መመዝገቢ ተምሃሮን ካልእ ናይ ኣቋሪጾም ዝነበሩ ክራይ እንዳሻይ ካልእ ደማሚርና 106,800 ናቕፋ ወይ ከዓ ምምሕዳር ዝመወሎ 196,000 ምምሕዳር ባዕሎም ወጻኢታት ገይሮም ማለት እዩ። ኣብ ናይ ቤት ትምህርቲ ናይ ኤሌክትሪክ 67,378 ናቕፋ፣ ካልእ ንደሞዝ ሰራሕተኛታት ቤት ትምህርቲ ናይ ጽሬት ኣለዋ፣ ዋርድያታት፣ ካልእ ካልእ 38,000 ናቕፋ፣ እንደገና ካልእ ንመሳለጥያ ትምህርቲ 23,239 ናቕፋ። እዚ ወጻኢታት እዩ። ጠቕላላ ወጻኢታት ዝተገብረ 128,617 ናቕፋ። ካብዚ ኣብ ባንኪ ዘላ ሕሳብ 76,815። ካብ ባንኪ ወጻኢ ወይ ካብ ኢድና ኸኣ ብንብረት ኣብነት ዲቪዛ ኣሎ ናይ ተማሃረ ዘይተሸጠ 8,100 ናቕፋ ኣሎ ማለት። ዕላማ ሓንቲ ቤት ትምህርቲ ኣብ ቀጽሪ ቤት ትምህርቲ ዝኣተወ ተማሃራይ ብግቡእ ስነ ምግባር ተማእዚኑ ክኸይድን መስርሕ ምምሃርን ምስትምሃርን ብዝበለጸ ምጽፋፍን እዩ። እቲ ዝተረፈ ድማ ናይ ወለድን ኣካላት መንግስትን ጻዕሪ ዝዓበየ ዕዮ ገዛ ይኸውን። እዚ ዕላማ ናይዛ ቤት ትምህርቲ እዩ ክብሉ እዮም እቶም መምሃራን ዝገልጹ። ሽዱሽተ ደቂ ተባዕትዮ፣ ትሽዓተ ደቂ ኣንስትዮ፣ 15 ኣብ 10ይ፣ 11 ደቂ ተባዕትዮ፣ 25 ደቂ ኣንስትዮ፣ 36 ኣብ 11። ብጠቕላላ ካብ ታሽዓይ ክሳብ 11፣ 24 ደቂ ተባዕትዮ፣ 45 ደቂ ኣንስትዮ፣ 69 ካብ ተምሃሮና ኣብ ጉድ ዝበሃል ወይ ካብ 60 ክሳብ 74 ገምጋም ኣሎ ማለት እዩ። ዝምድናታት ወለዲ፣ ተምሃሮን መምህራንን ክሕይል ከም ዘለዎ፣ ኮሚቴ ወለዲ ልዑል ተራ ክጻወቱን ንምዕባለ እታ ቤት ትምህርቲ ክጽዕቱን ይግባእ። ለበርናምጅነ ክሉ አልአምረ ምሌኩም ናይ ትሪዲንግ እጅትማዕ ሰበት ህላ፣ ሐታ ሐታ እንደ ሸፈግና ለጸብጻባት እግል ንስምዖቱ፣ ለእንጃዛት ለእለ መድረሰት ወዴቶ ግትረአው፣ ንሕና ዐለ እስትዕዳድ ሕነ ግነርእየኩም ቱ። ሜዳ ግትረአው ቀድሮ ናይ ኩረት፣ ላይብረሪ ግትረአው ቀድሮ፣ ኮምፒውተራት ለሀለ ግትረአው ቀድሮ ምስለ ወቅት ወእለ አዳም እሉ ኩሉ ጅሙዕ ለሀላ፣ ግልሚ ጅሙዕ ሀላ፣ እምበ ምን ገብእ ብዛት ግለ ውላድነ ግለ ጠለበት በዓል ሽቁል ሽቁሉ እንደ ሐድጋ፣ ሪዛልት ናይ አወላይ ሰሚስተር ግንርኤ፣ መንቱ ለሓልፍ ወመንቱ ለታርፍ፣ እለ ህዬ ለሀዳፍና ብደረጀ ልኡላ ህቱቱ። ወሽኩረን። ኣብቲ ኣጋጣሚ ወለዲ፣ ኣካላት መንግስትን ተምሃሮን መምህራንን ንምዕባለ እታ ቤት ትምህርቲ ኩነታት ተምሃሮን ንምዕዛብ ኣብ ዝተረኽብሉ ስነ ስርዓት፣ ተበጺሑ ዘሎ ደረጃታትን ዝርግሐን ንተምሃሮ ዓቢ ባብ ኣርሒው መጻኢኦም ዘውሕስ ዕድላት ተፈጢሩሎም ከም ዘሎ ብምጥቃስ፣ ኣጠቓቕማ ዲጂታል ላይብረሪን ቤተ ፈተነን ምስ ተዓዘቡ ኸኣ ካብኣቶም ዝሕተት ዘበለ ከማልኡ ቅሩብነቶም ኣረጋጊጾም። ፍልጠት ውድድርን ብዝጸዓቀ ምክያድ፣ ከምኡውን ባህላውን ስፖርታውን ትንሳኤ ንምብርባር፣ ስፖርታውን ባህላውን ንጥፈታት ወዲብካ ምክያድ። ካሊእ ነቶም ኣብ ቬሪ ጉድ ኤንድ ኤክሰለንት፣ እቲኦም ካብ 75 ንላዕሊ ገምጋም ነጥቢ ዘለዎም ተምሃሮ ኣብ ቡክ ክለብ ጠርኒፍና፣ ናይ ቋንቋ እንግሊዝ ዝያዳ ዝሕይሉ ወይ ብቕዓቶም እቲኦም ናብ ቬሪ ጉድ ዘለዉ ናብ ኤክሰለንት ዝኣትውሉ መዳይ ክንፍትር ኢና ማለት እዩ። ካሊእ ሜዳ ኩዕሶ እግሪ ምድላው፣ ለገስቲ እንተተረኺቦም ዝያዳ ክንደፍእ ኢና ማለት እዩ። እዚ ግን ሓገዝ ናይ ኩሉ መሻርኽቲ ይሓትት። ሓላፊ ስነ ምምህርና ጉዳያት መምህር ሃብቶም ተኽላይን ሓላፊ ክለባት መምህር ኤርምያስ ኪዳነን ብወገኖም፣ ተምሃሮ ውዳቤኦምን ጥምረቶምን ብምሕያል በላሕትን ተወዳደርትን ኮይኖም ኣብ ዝተፈላለያ ሓምላይ ክለባት ጥዕናን ከም ዝነጥፉን ዝተፈላለየ ማእቶታዊ ንጥፈታት ኣብ ምክያድ ብዝበለጸ ከም ዝዋስኡን ብምጥቃስ፣ ኣብ ምልጋስ ደም፣ ምብጻሕ ንሳዋ ንተምሃሮ ብጾቶም ከተባብዑን ካልእን ብዝሓየለ ከም ዝነጥፉን ብሰፊሑ ይገልጹ። ካልእ ክለባት ኣለዋ ናብዚ ቤት ትምህርቲ። ክለብ ጥዕና ኣሎ፣ ናይ ስፖርት ኣሎ፣ ናይ ግሪን ክለብ ኣሎ። ግሪን ክለብ ማለት እዚ እዘን ገረብ ሎም ዓመት ማይ ስለ ዝሰተያ ትሪእወን ኣለኹም፣ ኣጽሊልኩምለን ኣለኹም። ወላ እዚአን እውን ሲ ቀምሲለን ምጸንሓ ነይረን። ኣብዚ ቤት ትምህርቲ 199 ገረብ ኣሎ። ምስ እዚ ኩሉ ዓቕሚ ሰብናስ 199 ጥራሕ ገረብ ኣለና። ግን እዚ ዓቢ ጉድለት እዩ። መምህር እውን ጠቒስዋ ጸኒሑ። ናብ ግሪን ክለብ ክንልውጦ ናብ መደብ ኣለና። ምስኡ ግን እቲ መሳርሒ፣ እታ ባስካ ኣብ ታሕቲ ዘላ እምኒ መሊኣ ገለ ስለ ዝጸንሐት፣ ካልእ እውን እቲ ገራንድያ ናብኡ ይኣቱን እዩ፣ ቡምባ እውን ኣብኡ ትበጽሕን እያ፣ ጸገማት ነይርና። ሕጂ ወላ ብቦጥ ጌርና ክንመልኦ ኢና፣ ናብቲ ግሪን ክለብ ሓይሊ ክንገብር ኢና ማለት እዩ። እዚ ሓደ። ካልኣይ እታ ሜዳ ናይ ባስኬት እያ። እታ ናይ ኩዕሶ እግሪ ከምዛ ዝሪአኹማ ተሰሪሓ ኣላ። እዚኣ ምስ እንዳ ፍራቴሎ ምትሕብባር እያ ተሰሪሓ። እዛ ናይ ባስኬት ሙሉእ መሳርሒ ተዋሂብና ኣሎ። ፓሎታት፣ ካልእ ነገራት ተዋሂብና። እንታይ ግን ጎዲሉ ኣሎ? እቲ ሜዳ ክንጸፍ ክኽእል ኣለዎ። ክንጸፍ ተኾይኑ እምኒ ክወርዶ ኣለዎ፣ ሽሚንቶ ክመጽእ ኣለዎ፣ ብዙሕ ነገራት። ንሕና ዓቕሚ ሰብ ኣለና፣ ተምሃሮና ኣብ ስራሕ መወዳድርቲ የብሎምኒ። ማለት ዝኾነ ጎቦ ከፍርሱ ይኽእሉ እዮም። ተስፋዝጊ 90 ሳልሰይቲ፣ ሳይሞን በረኸት 90.4፣ ሻነት ዕቑበማርያም 90.1፣ የሩሳሌም ገብረሂወት 90.2፣ ጅምዕያ ሳልሕ 90.1፣ ፊልሞን ተስፋሁነይ 89.9፣ ኦልሞስት 90። ኣረ፣ የቐንየልና። የቐንየልና። ኣብ መጨረሻ ኣብ ሰዓትና ናይ ብሓቂ ፀሓይ ከይበርትዐት መልእኽትና ከነመሓላልፍና፣ ብኡ ምምፃእ ናብቲ ወይ ድማ በቲ ኣኽብሮት ናይ ግዜ እሞ ከም ብሓቂ ንወስዶ፣ ድሕሪ ሕጂ እውን ኣብዚ ዝቕፅል ግዜ መፂና ጉዳይና ናይ ትምህርቲ፣ ብዝበለና የቐንየልና፣ ዓወት ንሓፋሽ የቐንየልና።